الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣር ኣገዳስነት ናይ ተውሒድ ዓብይ ስለ ዝኾነ፣ ብዛዕባ ናይ ተውሒድ ንነዊሕ ግዜ ኮላ እንተተዛረብና ኣገዳሲ ስለ ዝኾነ፣ ኩላ ግዜ ክንደጋግሞ ዘለና ኣስተምህሮ ስለ ዝኾነ፣ ሕጂ እውን እንደገና ብሓድሽ ዓይነት ኣቀራርባ ፍኹስ ዝበለ፣ ክንደጋግሞን ክንሰምዖን እንከለና ዝያዳ መዘኻኸሪ ምእንቲ ክኾነና ተባሂሉ ሓደ ኣገዳሲ ዝኾነ ማዳ ወይ ድማ ትሕዝቶ ናይ ተውሒድ ከነቕርብ ኢና። ክቡራት ኣሕዋት፣ ንምንታይ ኢና ኩላ ግዜ ኣብ ተውሒድ ኣድሂብና ንዛረብ ዘለና? ምኽንያቱ እቲ ኣሳስ ክጅመር ዘለዎ፣ ወዲ ሰብ ክፈልጦ ዘለዎ፣ ዝያዳ ድማኒ ኣብኡ ብሰፊሑ ኣፍልጦ ክህልዎ ዘለዎ ጉዳይ ናይ ተውሒድ እዩ። ተውሒድ ኩላ ግዜ ኢና ንዛረበላ። እንታይ ኣታ ተውሒድ እንተ ደኣ ኢልና፣ ንሳ ኣታ ረብል ዓለሚን ንዓኣ እዩ ኸሊቁና፣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኢሉ። እምበኣረይ ደቂ ሰባት ይኹኑ ኣጋንንቲ ዝተፈጠሩሉ ዓላማ ንዓይ ንብሕተይ ከምልኹኒ፣ ንዓይ ንብሕተይ ክግዝኡኒ ኢሉ። እንተ ደኣ ንረቢ ስብሓን ወተዓላ ንዒባዳ ንዕኡ ጥራሕ ክንግዝኦ እንተ ደኣ ኮይና፣ እታ ንዕኡ ጥራሕ ንኣላህ ጥራሕ ትብል ዒባዳ ንሳ እታ ተውሒድ ማለት እዩ። ተውሒድ ክበሃል ከሎ ኢፍራዱላሂ ስብሓነሁ ወተዓላ ቢልዒባዳ ወገይሩሃ ሚማ የኽተሱ ብሂ ተዓላ። ተውሒድ ማለት ዒባዳ ክትገብር እንከለኻ ንኣላህ ስብሓን ወተዓላ ንበይኑ ዒባዳ ምግባር። ክትውከል ዲኻ፣ ክትማባጻዕ ዲኻ፣ ክትሰግድ ዲኻ፣ ኩሉ ነገራትካ ብጀካ ረቢ ስብሓን ወተዓላ ንዑ ጥራሕ ከተውዕሎ ተዘይኮንካ ናብ ካሊእ ክውዕል የብሉን ዝኾነ ዒባዳ ማለት እዩ። እዚ ሓደ ካብቲ ኣገላልጻ ናይ ተውሒድ፣ ኢፍራዱላሂ ተዓላ ብልዒባዳ፣ ኣብ ዒባዳ ንኣላህ ንብሕቱ ክትግዝኦን፣ ወገይሩሃ ሚማ የኽተሱ ብሂ ተዓላ፣ እቲ ንኣላህ ጥራሕ ዝግባእ ናይ ኣላህ ኻስ ዝኾነ ድማ ኣብኡ ንኻሊእ ከተሻርኾ የብልካን ማለት እዩ። ብማዕና መን እዩ ዝኸልቕ? ኣላህ ስብሓን ወተዓላ። መን እዩ ናይ መጻኢ ግዜ ዝፈልጥ? ኣላህ ስብሓን ወተዓላ። ዘሐዊ፣ ዘምውት፣ ርዝቂ ዝህብ መን እዩ? ኣላህ ስብሓን ወተዓላ። እዚኣ ጥራሕ ኢልካ ንረቢ እዩ፣ ረቢ እዩ ኩሉ ነገራት ዝኽእሎ፣ ረቢ እዩ ስብሓን ወተዓላ ናይ ረቢ እዩ ኢልካ ንኣላህ ስብሓን ወተዓላ ኣብዚኣ ሓድነት ናይ ረቢ ስብሓን ወተዓላ ሓደ ንሱ እዩ ክትብል እንከለኻ፣ እዚ ድማኒ ሓደ ካብቲ ክፍሊ ናይ ተውሒድ እዩ። ኢዘን ብሓፈሽኡ ኩሉ ዒባዳ ትገብሮ ንኣላህ ስብሓን ወተዓላ ጥራሕ ከተውዕሎ ከለኻ እዚ ተውሒድ ይበሃል ማለት እዩ። ኣልዓቂዳ ክንብል ከለና እምነት ማለት እዩ። ንምንታይ ዓቂዳ ተባሂሉ? ካብ ቋንቋ ናይ ዓረቢ ማ ዩዕቀድ፣ ሓደ ነገር ተኣስሮ ኣጽቢቕካ ተትርሮ እንታይ ይበሃል? ዓቀደሁ ይበሃል። እምበኣረይ ማ የጅቡ ልኢማኑ ብሂ ሚን እሙር ልገይብ፣ ኩሉ እሙር ልገይብ ድኾነ ከም ኣልኢማን ቢላህ ወልመላኢካ ወልክቱብ ወሩሱል ወልየውም ልኣኽር፣ እዚ ኩሉ እዚ ንሕና ብዓይንና ዝረኣናዮ ኣይኮነን ማለት እዩ። መላኢካ ኣይረኣናዮምን። ከምኡ ድማ የውም ኣልቅያማ ብሕጂ ትመጽኣ ኣይረኣናዮን ኣይወዓልናዮን። ላኪን ልክዕ ከም ዝረኣናዮ ጌርና ጽኑዕ እምነት ኣለና፣ እዚ ሓቂ ምዃኑ ማለት እዩ። እዚ በዚ እንታይ ተባሂሉ? ዓቂዳ፣ ዝተቖጸረ ነገር ማለት እዩ። ፈጺምካ ነቕ ዘይብል ገመድ እዩ ማለት እዩ። ኢዘን ብረቢ ስብሓን ወተዓላ ክትኣምን፣ ብመላኢካ ክትኣምን፣ ብክቱብ ክትኣምን፣ ብሩሱላት ክትኣምን፣ ከምኡ ድማ ብየውም ኣልቅያማ ክትኣምን፣ ኸይር ይኹን ሸር ይኹን ዘጋጥመካ ካብ ረቢ እዩ ኢልካ ክትኣምን፣ እዚ እንታይ ይበሃል ማለት እዩ? እምነት ይበሃል ማለት እዩ። ዓቂዳ። ነዚ ኢና ድማ እዘን መሰረታት እየን እዚኣተን። እዚኣተን እዘን ሽዱሽተ ኣርካኑል ኢማን ዝበሃላ እተን ቀንዲ መሰረት እየን። ኩሎም ኣንብያ ድማ ነዚ ሒዞም እዮም መጺኦም ማለት እዮም። ኣብዚ ኣይፈላለዩን እዮም። ኣብ ካሊእ ሸሪዓ ሙምኪን ይፈላለዩ። ኣብ ትሕዝቶ ናይ እምነት ግን ሓደ እዩ ማለት እዩ። እዘን ንምንታይ ኢና ኩላ ግዜ ኣሃምያ ናይ ተውሒድ፣ ኣገዳስነት ናይ ተውሒድ ንዛረብ ዘለና እንተ ደኣ ተባሂሉ፣ ኣነሃ ኣሳስ ቢናእ ኣልሙጅተማዕ ወሰላሒሂ ወሰዓደትሂ። ሙጅተማዕ፣ ሕብረተሰብ ክቐንዕ እንተ ደኣ ኮይኑ፣ ርሕሰት ክረክብ እንተ ደኣ ኮይኑ፣ ኣብ ቅኑዕ ክጓዓዝ እንተ ደኣ ኮይኑ፣ ኣብዚ ጉዳይ ናይ ተውሒድ፣ ኣብዚ ናይ ኢማን፣ ኣብዚ ናይ ዓቂዳ ምንም ጥርጥር ክህሉ የብሉን። ብኡ ከዓ ክእሰስ ኣለዎ ማለት እዩ። ብኡ ክምስረት ኣለዎ። ትምህርትና ድዩ፣ ደቅና ክኹስኮሱ ከለዉ ድዮም ደጋጊምና ክንመሃሮ ዘለና እዚ ናይ ተውሒድ ክኸውን ኣለዎ። ምኽንያቱ እሱ እዩ እቲ ቀንዲ መሰረት ሰላሕ ከምጽኣልና ዝኽእል፣ ሰዓዳ ከምጽኣልና ዝኽእል እዚ ጉዳይ እዩ ማለት እዩ። ከምኡ ድማ ኣነሃ ሰበብ ፊ እስቲቃመት ሸኽስ ወሰላመት ተፍኪርሂ፣ ኣተሓሳስባኻ እውን ቅኑዕ ንክኸውን፣ ኣካይዳኻ እውን ጽቡቕ ንክኸውን ተውሒድ ክህልወካ ኣለዎ። ምኽንያቱ ተውሒድ እንተ ደኣ ኣለካ ኮይኑ፣ ካብ ዒባደት መኽሉቂን ናብ ዒባደት ላሂ ዓዘ ወጀል ኢኻ ተወዚህካ ዘለኻ ማለት እዩ። ንኹሉ ነጺግካ ናብ ረቢ ጥራሕ ነቲ ቅኑዕ እምነት ስለ ዝሓዝካ፣ ሓታ እቲ እምነትካ፣ ኣተሓሳስባኻ፣ ኣካይዳኻ ጽሩይ ንጹህ እዩ ዝኸውን ማለት እዩ። በል እዚ ተውሒድ እዚ ኣሳስ ቀቡል ልዓመል እዩ። ዓመል ተግባር ኣብ ቅድሚ ረቢ ተቐባልነት ንኽረክብ እንተ ደኣ ኮይኑ ኣብ ተውሒድ ዝተመስረተ ክህልዋ ክኸውን ኣለዎ። ተውሒድ ዘይብሉ ዓመል እንተ ደኣ ኮይኑ፣ ሽርክ ዘለዎ እንተኾይኑ ረብል ዓለሚን ኣይቅበሎን እዩ። ወቀዲምና ሚን ዓመል፣ እቲ ዝሰርሕዎ ስራሓት ኢሉ ረቡና ዓዘ ወጀል፣ ፈጀዓልናሁ ሃባኣን መንሱራ ኢሉ። ኩሉ ስራሓት ሒዝካዮ ትኸይድ እንተ ደኣ ሽርክ ኣትይዎ ኮይኑ ኣብ ረቢ ተቐባልነት የብሉን። ኢዘን ኣሳስ ቀቡል ናይ ዓመል እዩ። ኣነሃ ሰበብ ድኹል ልጀና ወነጃት ሚን ናር። ንጀና ንክትኣቱ ካብ ሓዊ ጀሃነም ክትድሕን እንተ ደኣ ኮይንካ ብምንታይ እዩ ተተባሂሉ? በዚ ተውሒድ እዚ እዩ። እዚ እዩ ድማ እቲ ኣገዳስነት ናይ ተውሒድ ማለት እዩ። ተውሒድ ኣኽዋን ኣሳላ እዩ ኣብ ደቂ ሰባት ወይ መሰረታዊ እዩ ኣብ ደቂ ሰባት። ብኡ እዮም እውን ተፈጢሮም። ካነ ናስ ዓለ ተውሒድ ወዲን ልቀዊም። ረበል ዓለሚን ካብ ዝኸልቆም ሰባት ምስ ተኸለቁ ብጀካ ንረቢ ንኻሊእ ኣይፈልጡን እዮም። ላኪን ካሊእ መጺኡ፣ ጽልዋ ገይሩ ናብ ዘይረቢ ይውጅሃካ እምበር ኣስላታ ነፍሲ እውን ብተፈጥሮኣ እውን ናብ ረቢ ስብሓን ወተዓላ ትውጃህ ማለት እዩ። ሓደ ሰብ እንተ ደኣ ጨኒቕዎ ብእምነት ወላ የብሉ ንኸውን፣ ንምሳሌ ኣብ ሓደ መርከብ ደይቡ ኣብ ማዕበል ዘለዎ ኣብ ጸበባ ዘለዎ ናብ መን እዩ ዝኸይድ ማለት እዩ? ናብ መን እዩ ዘማዕዱ? ናብ ረቢ ስብሓን ወተዓላ። ብጀካ ሓደ ሓይሊ ኣሎ ከድሕነኒ ዝኽእል ኢሉ ናብኡ እዩ ዝውጃህ ማለት እዩ። እዘን ደቂ ሰባት ብመሰረቶም ኣብ ምንታይ ዝተመስረተ እዩ እንተ ደኣ ኢልካ እቲ እምነቶም ኣብ ተውሒድ እዩ ነይሩ። ላኪን ثم حدث الشرك፣ ዳሕራይ እዩ ጸኒሑ ጸኒሑ ድሕሪ 10 ክፍለ ዘመን ዝኸውን ምስ ሓለፈ ድሕሪ ኣቦና ኣደም ሽርክ መጺኡ ማለት እዩ። ወካና መብዳኡሁ፣ እዚ ሽርክ እዚ መጀመርያ ኣብ ምንታይ ፈሊሙ እንተ ደኣ ኢልካ ፊ ቀውሚ ኑሕ። ኣወል ረሱል ድማ ተላኢኾም ድማ ድመጹ እዚ ሽርክ እዚ ትገብርዎ ዘለኹም ግደፉ ንኽብሉ ቁሉው ኣብ ሳሊሒን ምስ ገበሩ ነቶም ዝሓለፉ ጽቡቕ ስራሓት ዝነበሮም እዚኣቶም ከም ረቢ ገይሮም ምስ ወሰድዎም ሰይድና ኑሕ ድማ ኣወል ፈለማ ናይ ልኡኻት ኮይኑ ድማ ነዚ ኢንካር ክገብረሎም መጺኡ ማለት እዩ። ረቡና ዓዘ ወጀል እውን ኣብ ሱረት ኣልበቀራ መበል 213 ኣያ እንታይ ኢሉ? ካነ ናሱ ኡመተን ዋሒዳ፣ ደቂ ሰባት ኩላቶም ሓንቲ ኡማ ሓንቲ እምነት እዮም ነይሮም። ፈበዓሰ ላሁ ነቢይና ሙበሽሪና ወሙንዚሪን፣ ምስ ተፈላለዩ ግን ረብል ዓለሚን ዘጠንቅቑን ዘበስሩን ልኡኻት ልኢኹ ማለት እዩ። ወሊዛሊክ ኣብ ሓዲስ ኣልቁድሲ ኣብ ሪዋየት ሙስሊም ዘሎ ኣነቢ ሰለላሁ ዐለይሂ ወሰለም ብዛዕባ ረቢ ዝበሎ እንታይ ኢሎም? ረቡና ዓዘ ወጀል እንታይ ኢሉ? ኸለቅቱ ዒባዲ ሑነፋእ ኩልሁም፣ ኩላቶም ባሮተይ ኣብ ንጽህና እየ ፈጢረዮም ነይረ። ወኢነሁም ኣተትሁም ሸያጢን ፈጅታለትሁም፣ ሸያጢን መጺኦም እዮም ዳሕራይ ናብ ካሊእ ናብ ካሊእ ናብ ካሊእ መንገዲ ኣላጊሶሞም፣ ካብቲ ዲን ኣውጺኦሞም። ወሓረመት ዓለይህም ማ ኣሕለልቱ ለሁም፣ እቲ ረቢ ሓላል ዝገበሮ ንዕኡ ሓሪሞምሎም። ወኣመረትሁም ኣን ዩሽሪኩ ቢ ማ ለም ኡነዝል ብሂ ሱልጣና፣ ኣነ ስልጣን ዘይሃብክዎም፣ ኣነ ማዕረግ ዘይሃብክዎም እዚኣቶም መሻርኽቲ ናይ ረቢ ገይሮም ሒዞም ማለት እዮም። ኣብዚ ግዜ እዚ ድማ ረበል ዓለሚን ልኡኻት ክልእኽ ጀሚሩ ማለት እዩ። ወሊሃዛ ኢብኒ ዓባስ ረዲየላሁ ዓንሁ ወኣርዳህ እንታይ ይብል? ካነ በይነ ኑሕ ወኣደም 10 ቁሩን፣ 10 ክፍለ ዘመን ሓሊፉ ሰይድና ኣደም ናብ መሬት ምስ ወረዱ ኩሉ እቲ ዘርኦም ብጀካ ንረቢ ንኻሊእ ኣይፈልጥን ነይሩ። ረቢ እንዲ ኸሊቕዎም። ረበል ዓለሚን እውን እዚኣ ኸይትበልዕዋ ኢሉ ኣብ ጀና ኣእትይዎም፣ ኣብኣ ተፈቲኖም፣ ካብታ ፈተነ ምስ ወደቑ ናብ መሬት መጺኦም ማለት እዮም። መን እዮም ዝፈልጡ? ሓደ ጎይታ፣ ሓደ ኣላህ እዮም ዝፈልጡ ማለት እዮም። ከምኡ እንዳበሉ እንዳቐጸሉ እንዳኸዱ ከለዉ 10 ክፍለ ዘመን ድኸውን ብድሕሪኡ ሸያጢን መጺኦም ናብ ምንታይ ወሲዶሞም? ናብ ካሊእ ዒባደት ገይሪላህ ወሲዶሞም። ወኢላ ኣብ ሓንቲ እምነት እዮም ነይሮም ማለት እዮም። ኢዘን ኩላ ግዜ እምበኣሪ እቲ ቅኑዕ እምነት መሰረታዊ ዝኾነ ናብ ዘይረቢ ንኸተላግስ ዝያዳ ጥርንፍ ኣቢሉ ክሕዘካ ዝኽእል ኣብ ተውሒድ መስደር ናትካ ኣሳስ ናትካ እንታይ ክኸውን ኣሎ? ኪታቡላሂ ተዓላ ወሱነት ነቢይ ሰለላሁ ዐለይሂ ወሰለም። ካብዘን ክልቲኤን ኢኻ ክትወስድ ዘለካ ዓላ ፋህሚ ሰለፍ። ከምቲ ረብል ዓለሚን ቁርኣን ኣውሪዱ ሱና ናይ ረሱል ሰለላሁ ዐለይሂ ወሰለም እውን ኣለና ማለት እዩ። እዘን ክልተ እዚኣተን ንሰን እየን ተን መምርሒ ማለት እዩ። ካብኡ ኢኻ ትወስድ። ኣብ ዘይረቢ ዒባዳ ከውድቐካ ዝኽእል ኣቕዋል ወይ ድማ ኢሉ ተባሂሉ፣ ሸኽ ገለ ከም ዝገብር ነይሩ፣ ንሰብ የድሕን ነይሩ ተባሂሉ፣ ንሱ እዩ እምበኣር ዘድሕን ኢልካ ንረቢ ገዲፍካ ናብ ዘይረቢ ክትውጃህ እንከለኻ፣ እዚ እዩ እቲ ኸለል ደምጽእ። ወኢላ ኣልቁርኣን ወሱና ኩሉ እንታይ እዩ ዝብለና ማለት እዩ? ናብ ምንታይ ድእዝዘና እንተ ኢልካ፣ ናብ ተውሒድ ጥራሕ እዩ ድእዝዘና ማለት እዩ። ወሊሃዛ እተን መስደር እተን ክልተ ንዐና ክንሕዝ ዘለና ማለት እዩ። ወማ ካነ ሊሙእሚኒን ወላ ሙእሚነትን ኢዛ ቀዳ ላሁ ወረሱሉሁ ኣምራ ኣን የኩነ ለሁም ልኽየረቱ ሚን ኣምሪሂም ወመን ያዕሲ ላሃ ወረሱለሁ ፈቀድ ደለ ደላለን ሙቢና። ንረብን ንረሱልን ዘምጽእዎ መንገዲ ንዑ ገዲፉ ናብ ካሊእ ዝተኣለየ፣ እዚ ናይ ብሓቂ ጠፊኡ ኣሎ ማለት እዩ። ወሊሃዛ ነቢይ ሰለላሁ ዐለይሂ ወሰለም ኣብ ሓዲስ ኣብ ሪዋየት ኣልበይሃቂ እንታይ ኢሎም? ኢኒ ቀድ ተረክቱ ፊኩም ማ ኢን እዕተሰምቱም ብሂ ፈለን ተዲሉ ኣበዳ። ክልተ ነገራት ገዲፈልኩም ኣለኹ፣ ንዐን እንተ ደኣ ሒዝኩመን ኣይትጠፍኡን ኢኹም ኢሎም። ኪታቡላህ ወሱነት ነቢይ ሰለላሁ ዐለይሂ ወሰለም እዩ። ወሊሃዛ ነቢይ ዐለይሂ ሰላቱ ወሰላም እንታይ ኢሎም? ፈመን ረጊበ ዐን ሱነቲ ፈለይሰ ሚኒ ኢሎም። ነቲ ሱና ናተይ ገዲፉ ናብ ካሊእ ዘላገሰ ካባይ ኣይኮነን ኢሎም። እዘን ካብ ነቢይ ሰለላሁ ዐለይሂ ወሰለም ክትከውን እንተ ደኣ ደሊኻ እንታይ ክትሕዝ ኣለካ? መንገዲ ረሱል ክትሕዝ ኣለካ። ደድሕሪ ረሱል እታ ዝበልዋ ንዓ ሒዝካ ትጓዓዝ ኣለካ። ነዚ ሒዝካ እንተ ደኣ ተጓዒዝካ ኩላ ግዜ ዒስማ ክህልወካ እዩ፣ ናብ ካሊእ ንኸይተላግስ ክትሕለው ኢኻ ማለት እዩ። ነዘን ክልተ መስደር ካብ ቁርኣንን ካብ ሱናን እንተ ደኣ ወጺኻ ግን ናብ ካሊእ እንተ ደኣ ኣላጊስካ መንገዲ ጥፍኣት እዩ። ወሊሃዛ ኣላሁ ስብሓነሁ ወተዓላ እቲ ድኣዘዘና እንታይ እዩ? እትባዕ ክንገብር ክንክተል ኢና ተኣዚዝና። ነቲ ሱና ናይ ረሱል ሰለላሁ ዐለይሂ ወሰለም ዝመጸ ንዑ ሒዝካ ንዑ ተኸቲልካ እንተ ደኣ ተኸይድካ ድሕነት ይርከብ ማለት እዩ። እምበኣረይ እዚ ተውሒድ ወይ ድማ እዚ ኢማን ንብሎ ዘለና እንታይ እዩ? ኣልኢማን ክንብል ከለና ኣብ ቋንቋ ናይ ዓረብ ኢቕራር ማለት እዩ፣ ምርግጋጽ። ኣብ ሸርዒ ድማ ኢማን እንታይ እዩ እንተ ደኣ ኢልና፣ ብመልሓስካ ትብሎ እዩ። ምኽንያቱ ብመልሓሱ ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመደ ረሱሉላህ ተዘይኢሉ ኣስላማዩ ኣይንብሎን ኢና። እዘን ቀውሉን ብሊሳን እዩ፣ ብመልሓስካ ትብሎ፣ ወእዕቲቃዱን ብልቀልብ፣ ብልብኻ ትኣምኖ፣ ወዓመሉን ብልጀዋርሕ፣ ብኣካላትካ ድማ ተተግብሮ። እዚ እዩ እቲ ኢማን ዝበሃል። ኣብዚኣ እዩ እቲ ሰብ ክጥርነፍ ደለዎ ማለት እዩ። ኣብዛ ኢማን እዚኣ፣ እዛ ኢማን እዚኣ ናይ ብሓቂ ብመልሓስካ ኢልካያ፣ ብመልሓስካ ክትብላ ከለኻ ብልብኻ እውን ደረጋገጽካዮን ዝኣመንካዮን። እቶም ሙናፊቂን እንታይ እዮም? ብመልሓሶም ይብልዎ እዮም፣ ኣብ ልቦም ግን ሸክ ኣለዎም፣ ምጥርጣር ኣለዎም። እዚ እቲ ቅኑዕ ኣይኮነን ማለት እዩ። ብልብኻ ቅኑዕ እምነት ሃልዩካ፣ ብቃልካ ድማ እንተረጋግጾ፣ ብተግባርካ ድማ ኣብ ተግባር ተውዕሎ ማለት እዩ። ክትሰግድ ተኾይንካ ንረቢ ትሰግድ፣ ክትሓርድ ተኾይንካ ቁርባን ኢልካ፣ ክትቀራረብ ኢልካ ብጀካ ንኣላህ ስብሓን ተዓላ ናብ ካሊእ ኣይትሓርድን ኢኻ። ላ ንኣጅናን፣ ላ ንመላኢካ፣ ላ ናብ ዝኾነ ነገር ኣይትሓርድን ኢኻ። ከምኡ ድማ ኣይ ዒባዳ ክትገብር ከለኻ ንረቢ ስብሓን ወተዓላ፣ ብኣካላትካ ክትሰግድ ከለኻ ንመን ትሰግድ? ንረቢ ስብሓን ወተዓላ። ክትጸውም ከለኻ ንረቢ ትጸውም ማለት እዩ። ወላ እውን ርያእ ክሕጎሰለይ ሰባት ወይ ድማ ክርእዩለይ ወይ ክሰምዑለይ እውን እንተ ደኣ ኢልካ፣ እዚኣ እንታይ ኣትያታ ኣላ ማለት እዩ? ሽርክ ኣትያታ። ካብዚ ኩሉ እዚ ንጹህ ኮይንካ፣ መልሓስካ ዝብሎን እምነትካ ዝብሎን ኣብ ልብኻ ዘሎን ማለት እዩ። ከምኡ ድማ ተግባራት ናትካ ኩሉ ናብ መን ክውጃህ ኣለዎ? ናብ ረቢ ስብሓንሁ ወተዓላ። ወሊሃذ ነቢይ ሰለላሁ ዐለይሂ ወሰለም እንታይ ኢሎም? ኣልኢማን ኢሎም ብድዑን ወሰብዑን ኢሎም። ኢማን 70 ገለን ዝኸውን ክፍልታት ኣለዎ። ኣው ብድዑን ወስቱን ኢሎም። ፈኣፍደሉሃ፣ እታ ዝለዓለት ክፍሊ ናይ ኢማን ላኢላሃ ኢለላህ። ወኣድናሃ፣ እታ ዝተሓተት ከኒ ኢማጠቱል ኣዛ ዓን ጠሪቅ። ካብ መንገዲ ሕማቕ ርኢኻ ክትኣሊ ከለኻ እውን እዚ ሓደ ካብቲ ምልክት ናይ ኢማን እዩ። ወልሓያኡ ሽዕበቱን ሚነል ኢማን ኢሎም። እዘን እቲ ኢማን እንታይ እዩ እንተ ደኣ ኢልካ፣ ቃል እዩ፣ ብቓልካ ትብሎ ኣለኻ፣ ኣፍደሉሃ ቀውሉ ላኢላሃ ኢለላህ ኢሎም። እታ ዝለዓለት። ከምኡ ድማኒ ተግባር ምዃኑ ድማኒ፣ ወኣድናሃ ኢማጠቱል ኣዛ ዓን ጠሪቅ፣ እዚኣ ሰብ ከይትጎድእ ኢልካ፣ ኣጅሪ ካብ ረቢ ክትረክብ ኢልካ፣ ኣብ መንገዲ ንሰብ ዝዕንቅፍ፣ ንሰብ ዘሸግር ዝኾነ ክትኣሊ እንከለኻ፣ እዚ ሓደ ክፍሊ ካብቲ ናይ ኢማን እዩ። ኢዘን ዓመል ብልጀዋርሒ ማለት እዩ። ወልሓያ፣ ሓያ ድማኒ ክህልወካ፣ እዚ እውን ሓደ ካብቲ ክፍሊ ናይ ኢማን እዩ። ኢዘን ኣልኢማን ያእኽዋን፣ ኩለማ ጽቡቕ ጽቡቕ ጌርካ ይውስኽ፣ ኩለማ ድማኒ ሕማቕ ሕማቕ ትሰርሕ ኮንካ ድማኒ እቲ ኢማን ይጎድል። ኣልኢማን የዚዱ ብጣዓ ወየንቁሱ ቢልመዓሲ። ኩለማ ሰናይ ሰናይ ግብሪ ጌርካ ሓፍ ይብል፣ ኩለማ እከይ ግብሪ ጌርካ ድማ ንታሕቲ ይወርድ ማለት እዩ እቲ ኢማን። ወሊሃዛ ረቡና ዓዘ ወጀል እንታይ ኢሉ? ኢነማ ልሙእሚኑነ ለዚነ ኢዛ ዙኪረ ላሁ ወጅለት ቁሉብሁም ወኢዛ ቱልየት ዓለይህም ኣያቱሁ ዛደትሁም ኢማና ወዓላ ረቢህም የተወከሉን። ኢዘን ርኢኻ ኣለኻ እቲ ኢማን ይውስኽ እዩ ማለት እዩ። ዛደትሁም ኢማና ክብል ከሎ። ስለዚ እዚ ጉዳይ እዚ ዓብይ ዝኾነ ጉዳይ ኢና ንዛረበሉ ዘለና። እንሻላህ ኣብ ድመጽእ ትሕዝቶ ብኻሊእ ክሳብ ንራኸብ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሐመድ።